حراين بار قصيلنا دما كمي غيرناينا حدا تكست كاب سلايد ناب سلايد كوبي كات بيست نقبر كرمهارينا مالتي هجي كل جزي ابهم ناتو ابهم ساعتنا ابزا كليبورد تبل اوبشنالاتنا ابزي بيست زبل حدا كوماند الو زا مقص تمثل كات يا بدهريو كوبي زبل اوبشن الو فورمات بينتر زبل كا كال كوماند ኣለና ማለት እዩ ስለዚ ሕጂ መምሃሪ መታን ክኾነና ኣብዚ ታሕቲ ኣነ ሓደ ስላይድ ከእትየ ኣብዚ ማእኸል ሓደ ነፃ ስላይድ ከእትየ ኣራይ ኣብዚ እቲና ኣለና ሕጂ እንታይ እዩ እቲ እፍልልያ ኣብ መንጎ ካት ከምኡውን ኣብ መንጎ ኮፒ እንድሕዳ ኢልና ካት ክንገብር ከለና ኩሉ ግዜ ነቲ ደሊናዮ ዘለና ፅሕፈት ቦታ ንቕይረሉ ኣለና ማለት እዩ ወይ ድማ ሙቭ ንገብሮ ኣለና ማለት እዩ ኮፒ እንድሕዳ ንገብር ኣለና ኮይና ግን ቅዳሕ ኢና ንወስድ ዘለና ስለዚ ነቲ ደሊናዮ ዘለና ፅሕፈት ዱፕሊኬት ንገብሮ ኣለና ማለት እዩ ስለዚ ብቕልል ዝበለ ንኣብነት እዛ ኣርእስቲ እዚኣ ክንወስዳ ኢና ነዛ ኣርእስቲ እዚኣ መጀመርታ እቲ ኮፒ ክትገብሮ ደልዮም ዘለኹም ወይ ድማ ካት ክትገብሮ ደልዮም ዘለኹም ከነፀልሞ ክንክእል ኣለና እቲ ፅሕፈት ማለት እዩ ነዚ ፅሕፈት እዚ ምስ ፀለምናዮ ኣብ ሆም ንኣቱ ኣብ ክሊፕቦርድ ዝብል ግሩፕ ካት ዝብል ኦፕሽን ኣለኒ ካት እንድሕዳ ገይረዮ ከምዚ ንሪኦ ዘለና እቲ ፅሕፈት እንታይ ኮይኑ ኣሎ ካብዚ ኣልጊሱ ኣሎ ብድሕሪኡ ኣብ ክሊፕቦርድ ተታሒዙ ኣሎ ማለት እዩ ኣብ ክሊፕቦርድ ተታሒዙ ኣሎ ኣብዚ ክሊክ እንድሕዳ ገይረ እታ ብሉፅነት ፕሮጀክት ፖታሽ ኮሊሊ ትብል ኣብቲ ክሊፕቦርድ ተታሒዛ ኣላ ብድሕሪኡ ናብዛ ሓዳሽ ካብዚኣ ኣራብዒት ስላይድ እንደ ወሲድ እያ ናብዛ ሓምሸይቲ ስላይድ ዝሓዳሽ ዝኸፈትኳ ኣብዚ ክሊክ ገይረ እዛ ፔስት ትብል ኣብ ሆም ኣቴ ኣብ ክሊፕቦርድ ፔስት ትብል ኣላትኒ ፔስት እንድሕዳ ገይረ እታ ኣርእስቲ ዝወሰድኳ ወይ ድማ እታ ካት ዝገበርኳ ኣብዚ ኣምፅያ ኣለኹ ማለት እዩ ሕጂ ካት ክንገብር ከለና ኩሉ ግዜ ሙቭ ኢና ንገብሮ ዘለና ካብዛ ዝነበረታ ተደምሲሳስ ናብቲ ሓድሽ ቦታ ኣሰጋጊርና ኣለና ማለት እዩ ሕጂ ናብቲ ዝነበረቶ ክመልሰያ መጀመርታ የፀልም ኣይለኩም ብድሕሪኡ ካት እዛ መቐስ ትመስል ካት ትገብር ሕጂ እታ ካልአይቲ ካት ዝገበርኳ ኣብዚ መፅያ ኣላ ኣብዚ ክሊፕቦርድ ኣብታ ራብዒት ስላይድ ይኸይድ ኣብዚ ክሊክ ምስ ገበርኩ ፔስት እንድሕዳ ኢለ እታ ዝነበረታኻ ኣባኻ መፅያ ኣላ ማለት እዩ ስለዚ ካት ክንገብር ከለና ኩሉ ግዜ ቦታ ኢና ንቕይረሉ ሕጂ ድማ ናይ ኮፒ ክንርኢ ኢና ኮፒ ክንገብሮ ዝደለና ፅሕፈት መጀመርታ ነፀልሞ ምስ ፀለምናዮ ኣብዚ ሆም ኣቲና ኣብ ክሊፕቦርድ ኮፒ ትብል ኦፕሽን ኣላትና ነዚኣ ክሊክ ክገብራ እታ ኮፒ ዝገበርኳ ፅሕፈት ኣብዚ መፅያ ኣላ ማለት እዩ ብድሕሪ ኣብዚ ሓምሸይቲ ስላይድ ወሲደ ኣብዚ ክሊክ ገይረ ፔስት እንድሕዳ ኢለዮ እታ ዝነበረት ፅሕፈት ኣብ ዘላቶ ቦታ እያ ዘላ እዚ ሓዳሽ ዘምፃኽዋ ኸ ኣብዚ መፅያ ኣላ ስለዚ ኮፒ ክንገብር ከለና ቅዳሕ ኢና ንወስድ ዘለና ስለዚ እቲ ዝነበረ ፅሕፈት ኣይድምሰስን እዩ ስለዚ እዚአን እንተን ፍልሊ ኣብ መንጎ ካትን ኮፒን ክንፈላለዩ ዘለና እታ ፔስት ንብላ ዘለና ኦፕሽን ካት ዝገበርናያ ወይ ኮፒ ዝገበርናያ ፅሕፈት ኣብ ካልእ ቦታ ከነምፅኦ እንድሕዳ ደሊና ፔስት ንገብሮ ማለት እዩ ብተወሳኺ ኣብዛ ንፈልጦ ዘለና ካት ክንጥቀም ከለና ኮንትሮል ኤክስ እንድሕዳ ፀቂጥና ኣብቲ ኪቦርድና እውን ኮንትሮል ኤክስ ካት ማለት እዩ ሾርት ካት እዩ ኮፒ ኮንትሮል ፕላስ ሲ እንድሕዳ ተጠቂምና ኮፒ ክንገብር ንኽእል ኢና ፔስት ከዓኒ ኮንትሮል ፕላስ ቪ ማለት እዩ ቪ እንድሕዳ ፀቂጥና ነቲ ኮፒ ወይ ካት ዝገበርናዮ ፅሕፈት ብኪቦርድ ጥራይ ተጠቂምና ፔስት ክንገብሮ ንኽእል ኢና ብተወሳኺ ካልእ ክንፈልጦ ዝግባአና ነገር ተረአ ሃልዩ ነዚ ስላይድስ ዘለና ድማ ብተመሳሳሊ ካት ኮፒ ጌርና ክንጥቀመሉ ንኽእል ኢና ንኣብነት እዛ ናይ ኣርእስቲ ዘላ ስላይድ እንድሕዳ ወሲደ ኣብታ ኣርእስቲ ዘላታ ስላይድ ራይት ክሊክ እንድሕዳ ገይረ ካት ኣለኒ ኮፒ ኣለኒ ከምኡውን ፔስት ናይ ፔስት ኦፕሽንስ ከዓ ኣለኒ ብዚ ሕጂ ንኣብነት ነዛ ኣርእስቲ ካት ገይረ እንድሕዳ ወሲድያ ሙቭ ክገብረ ካት ገይረ ሕጂ ሒዘ ኣለኹ ብዚ ዕደና ፖታሽ ኮሉል ኢላ ተታሒዛ ኣላ ኣብቲ ክሊፕቦርድ ድሕሪ ሳልሳይ ዘሎ ስላይድ ኣብዚ ክሊክ ገይረ ፔስት እንድሕዳ ኢለያ እታ ስላይድ ሙቭ ገይራ ኣላ ማለት እዩ ስለዚ እዚ ካት ስለ ዝገበርኮ ሙቭ ገይረ ኣለኹ ሕጂ ኣንዶ ክገብሮ እየ ኣነ እታ ኮፒ እንድሕዳ ክገብራ ደሊኻ ነዚኣ ራይት ክሊክ ገይረ ኮፒ ኢለ ድሕሪ ዛ ሳልሰይቲ ስላይድ እንድሕዳ ፔስት ኢለያ ቅዳሕ ናታ
أفتي دهر سالسي سلايد أب رابعي سلايد أمتي هالله مالتي سلازي صحفت ترى يكونان كات ويدما كوبي نقبر ولا نت سلايد مستحستو كوبي كات غيرنا ك موف كنقبرو ويكا دوبليكيت كنفتر نخلينا